ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለኒ። ዕዱመይ ማሕሙድ ኣቡበከር ካብ ግብጺ እዩ። እሱ ጋዜጠኛን ናይ ፊልም በዓል ሞያን እዩ። ሎሚ ነካይዶ ዕላል ብፍላይ ኣብ ፊልም ፈስቲቫል ዝብል እዩ። ብዛዕባኡ ስፍሕ ዝበለ መብርሂ፣ መረዳእታ፣ ኣፍልጦ ክህበና እዩ። መጀመርታ ዕድመይ ኣኽቢርካ ስለ ዝመጻእካ ኣመስግነካ። ኣነ እውን ብጣዕሚ እየ ዘመስግነካ ሽሻይ ሓወይ። እዚ ጉዳይ እዚ፣ እዚ ናይ ሎሚ ርክብና ንምክንዋን ብዙሕ ኢኻ ጽዒርካ፣ ምስ ግዜ፣ ምስቲ ፍልልይ ናይ ግዜ ዘሎ ብጣዕሚ ብጣዕሚ ኣብ ልዕሊኻ ዓቢ ኣኽብሮት እዩ ዘለኒ። ካብቲ ኩሉ ሻብ ልሙድ ነገር ውፅእ ኢልና ድማ ብዛዕባ ኣርት፣ ብዛዕባ ሲነማ፣ ብዛዕባ ፊልምታት ክንዛረብ ስለ ዝበቃዕና ብጣዕሚ እዩ ደስ ዝብለኒ። ብጣዕሚ ጽቡቕ እምበኣር፣ የቐንየለይ። ፊልም ፈስቲቫል ክበሃል ከሎ እንታይ ማለት እዩ? መዓስ ከ ጀሚሩ? ያ፣ ሕጂ መጀመርታ ከም መእተዊ ምእንቲ ክኾነና፣ ቅድሚ እቲ ፊልም ፌስቲቫል ምዝራብና፣ እቲ ብዛዕባ ፊልም ንባዕሉ ንምንታይ ኣብኡ እውን ብዙሕ እንታሽሙ ኣሎ። ንዓና ሓድሽ እዩ ኣብ ኤርትራ ብፍላይ፣ ኣብ ኣፍሪቃ ሓድሽ ክበሃል ኣይክእልን እዩ፣ ናይ ቀደም እዩ። ግን እቲ ፊልም ንባዕሉ ሕጂ ፊልም ክንብል ከለና እንታይ ማለትና እዩ? ንምንታይ ኣብኡ ብዙሕ ነገራት የስተብህል እየ ክዝረብ ከሎ፣ ዝኾነ ዝተሰርሐ ሪል ዊን ቪድዮ ከም ፊልም ዝቐርበሉ ታሽሙ እዩ ዘሎ። ሕጂ ዩቱብ ስለ ዘሎ፣ ካልእ እዚ ናይ ሶሻል ሜድያ ነገራት ስለ ዘለዉ፣ ሓንቲ ቪድዮ እንድሕር ደኣ ሰሪሕካ ፊልም ሰሪሐ ክበሃል እሰምዕ። ሕጂ ብጣዕሚ እዩ እሱ ዘብለኒ እዩ። ፊልም ክጅምር ከሎ፣ I think ብ1895 ንመጀመርታ ግዜ ተሰርሐ ፊልም ኣብ ፍራንስ እዩ ጀሚሩ። ክልተ ኣሕዋት፣ ሞሪስ ን ኦገስት ዝበሃሉ ሉሜር፣ ደቂ ሉሜር ዊን ኣሕዋት ሉሜር ኢሎም ዝፅውዑ፣ እሶም እዮም ጀሚሮሞ። ኣብ ግራንድ ሆቴል ዊን ግራንድ ካፌ ዝበሃል ቦታ ኣብ ፓሪስ። ኣጋጣሚ ዕድል ገይረ ከማን እቲ ቦታ እቲ ቅድሚ ሕጂ ተዛዊረ እየ ነይረ ማለት እዩ። ሶ ኣብ 1895 ጀሚሩ ፊልምታት ማለት እዩ። ኣብቲ ግዜ እቲ ስእሊ ተንቀሳቃሲ ስእሊ እዩ ነይሩ። ናይ ድምፂ ቴክኖሎጂ ገና ኣይኣተወን ነይሩ። ግን እታ ቀዳመይቲ ፊልም ትበሃል ሽዑ ተሰርሐት እያ ማለት እዩ። ቀፂሉ ኣብ ኣሜሪካ ብ1896 ቀዳማይ ፊልም ተሰሪሑ፣ ድሕሪኡ ብዓመት ማለት እዩ። ኣብ 1897 ድሕሪ ፊልም ምጅማሩ ብክልተ ዓመት ኣብ ግብፂ ተሰሪሑ ፊልም፣ ኣብ ኣሌክሳንድሪያ ዝበሃል ከተማ፣ ባዕሎም እቶም ኣሕዋት ሞሌር ዝበሃሉ። ሕጂ ኣብ ኣፍሪቃ፣ ኣብ ኣውሮፓ ዝተፈላለየ ሃገራት ከይበፅሑ ከሎ ኣብ ኣፍሪቃ ፊልም ተሰሪሑ ነይሩ ማለት እዩ። ድሕሪ ፓሪስ ኣሜሪካ፣ ድሕሪ ኣሜሪካ ብዓመት ድማ ኣብ ግብፂ ኣሌክሳንድሪያ ከተማ The Arrive of Train ትበሃል ፊልም ተሰሪሓ ማለት እዩ። ሕጂ ክሳብ ክንደይ ናይ ሰሜን ኣፍሪቃ ብፍላይ ምዕቡል ከም ዝነበረ፣ እዚ ናይ ፊልሚ ኢንዳስትሪ መዓስ ከም ዝኣተወ ዘብል እዩ። ሶ ኣነ ድማ ኣብዚ ኣብ ግብፂ ስለ ዘለኹ ብጣዕሚ ኣብ ዝተፈላለየ ኣጋጣሚታት እቲ ቀዳማይ ፊልም ተሰርሓሉ እቲ ቦታታት ገለ እንዳኸድኩ ብዙሕ ናይ ምዝዋር ወይ ናይ ምርኣይ ናይ ምስናድ ታሽሙ ኣለኒ ማለት እዩ ኩሉ ሻብ። ስለዚ እቲ ፊልም ክንብል ከለና ሕጂ ዝተፈላለየ ረቋሒ ኣለዎ። ቀዳማይ ነገር ከም ዝመስለና ንሕና ቪድዮ ምስራሕ ፊልም ኮይኑ ይረኣየና ስለዝኾነ እምበር ብዙሕ መፅናዕትታት ብዛዕባ ፊልም እንታይ እዩ፣ ንምንታይ ኢና ፊልም ንብል፣ ሕጂ ፊልም ትብል ሙቪ ድማ ትብል እንታይ ፍልልይ ኣለዎ ኣብ መንጎኡ? ንኣብነት ሕጂ ቀፃሊ ዝርእዮ ኣብዚ ናይ ኤርትራ ብዙሕ ኣይከታተልን እየ ሓቂ ንምዝራብ፣ ክንድዚ እቲ ናይ ኤርትራ ናይ ፊልም ኢንዳስትሪ ይርእዮ ክብል ኣይክእልን እየ ደፊረ። ግን ኣብ በጋጣሚታት ዝርእዮ ኣብ ዩቱብ ገለ ይርእየ። ሕጂ ቀፃሊ እንጥቀሞ ቃል ኣሎ፣ ተኸታታሊ ፊልም ዝብል ማለት እዩ። ሕጂ ተኸታታሊ ፊልም ንባዕሉ ብቋንቋ ተተርጊሙ ብትግርኛ ተኸታታሊ ፊልም ንብሎ፣ ሴሪየስ ማለት እዩ ብእንግሊሽ ማለት እዩ። ሕጂ ፍልልይ ኣሎ። ፊልም ኣይኮነን፣ ሴሪየስ እዩ ሽሙ። ንሕና ግን ፊልም ኢና ንብሎ፣ ተኸታታሊ ፊልም። ምንታይ እቲ ፊልም ዝበሃል ዝኾነ ቪድዮ ፊልም ጌርና ስለ ንወስዶ። ኣብኡ ሕጂ ኣብቲ ናይ ኣተረጓጉማ ፀገም ኣሎ፣ ናይ ቋንቋ ፀገም ኣሎ። ሓድሽ ብምዃኑ ድማ ኣብቲ ዓድና ኣብ ርእስና ካልእ ስእሊ እዩ ዝህበና ማለት እዩ። እቲ ኢንዲኬሽን ናትና ብዛዕባ ፊልም ዘለና ካብቲ ሓቀኛ ንቡር ክኸውን ዝግብኦ ኣረኣእያ ናይ ፊልም ዝተፈለየ ይኸውን ማለት እዩ። ተኸታታሊ ፊልም ክንብል ከለና ከም ነዊሕ ፊልም ጌርና ንወስዶ። እሱ ግን ከምኡ ኣይኮነን። ፊልም ሓደ ፊልድ እዩ። እቲ ሴሪስ ዝበሃል ድማ ካልእ ዓለም እዩ ማለት እዩ። ነናቱ ድማ ረቋሒ ኣለዎ፣ ነናቱ ፍልልይ ኣለዎ። እዚ ኣብ ቴሌቪዥን ዝቐርብ ተኸታታሊ ታሽሙ ሴሪስ ካብቲ ናይ ፊልም ቅድን ናይ ፊልም ቴክኒክን ዝተፈልየ ዘለዎ እዩ። ስለዚ ፊልም እንድሕር ደኣ ክንሰርሕ ኮና ቀዳማይ ነገር ዘድልየና ስቶሪ እዩ። ዊን ዛንታ ማለት እዩ። እቲ ዛንታ ሕፅር ዝበለ እንታይ ክንገብር እንደሊ ከም ዘለና ዝነግር እዩ። ናይ ሓደ ሰብ ንኣብነት ሓደ ሰብ ዝፀሓፎ ክኸውን ይኽእል እዩ፣ ወላ ፊልም ሜከር ከይከውን ይኽእል እዩ። ዛንታ፣ ሓፂር ዛንታ ዊን ስቶሪ ይፀሓፍ ማለት እዩ። ድሕሪኡ ዝመፅእ ናይ ስክሪፕት ምፅሓፍ እዩ ማለት እዩ። ስክሪፕት ሕጂ ስክሪፕት ክንብል ከለና እንታይ ማለትና እዩ? ስክሪፕትን ዲያሎግን ኣባና ሓደ እዩ። ኣብ መብዛሕትኡ ስራሕ ናትና ስክሪፕት ከለ ፅሒፍዎ ክበሃል ከሎ ዲያሎግ እሱ እዩ ገይርዎ ማለት እዩ። ኣብ ካልእ ዓለም ክንሪኦ ከለና ግን ዝተፈላለየ እዩ። ስቶሪ ቅድም ዝፀሓፍ ሽዑ ሓደ ነቲ ስቶሪ እንተ ሓፃር ስቶሪ ሓንቲ ፔጅ ክትከውን ትኽእል፣ ሓሙሽተ ፔጅ ክትከውን፣ 10 ፔጅ ክትከውን ኣምፂኡ ናብ ምንታይ እዩ ዝግምጥላ? ናብ ስክሪፕት። ናብ ስክሪፕት ክንብል ከለና ቦታን ሃዋሁን ሰብን ተግባርን። ብዛዕባኡ እዩ ዝፅሕፍ ማለት እዩ። እያ፣ እቲ ተፃሒፉ ዘሎ ሓፂር ስቶሪ ናብ ዲቴይልስ ይቕይሮ ማለት እዩ፣ ይዝርዝሮ ማለት እዩ። እዚ ክንብል ከለና ግን ኩሉ እቲ ዝግበር ታሽሙ ዲያሎግ ይፅሕፎ ማለት ኣይኮነን። ስክሪፕት ዝፀሓፍ ራይተር በይኑ እዩ፣ ዲያሎጊስት ዝበሃል ድማ በይኑ እዩ። ምናልባሽ ክልቲኡ ዝመልኽ ክህልው ይኽእል፣ ኣብ ዝተፈላለዩ ዓድታት እውን ኣለዉ ከምኡ። ግን እቲ ዝሓሸ ስክሪፕት ዝፅሕፍ ሰብ እቲ ቦታታት፣ እቲ ሃዋሁ ናይቲ ክስራሕ ተደልዩ ዘሎን ማለት ነቲ ሴቲንግ ሎኬሽን ኣበይ ከም ዝግበር፣ እወ፣ ንዑ ዝገልፅ እዩ። ድሕሪኡ እቲ ዲያሎግ ዝገብር ሰብ ድማ እቶም ክልተ ኣክተርስ ክራኸቡ ከለዉ እንታይ ከም ዝበሃሃሉ እቲ ዘረባ ብልክዕ ብክልቲኦም ዲያሎግ ዝግበር ማለት እዩ። ሕጂ ዲያሎግ ዝስራሕ ማለት እዩ። ድሕሪኡ ዝመፅእ እዚ ናይ ሲኔሞግራፊ ንብሎ ወይ ናይ ምስኣል ናይ ሹቲን ምቕራፅ ማለት እዩ። ካልእ ዴኮሬሽን ኣሎ። ዴኮሬሽን ብጣዕሚ ኣገዳሲ እዩ። ንሕና ብዙሕ ኣንፎርቹኔትሊ ዘይንግደሰሉ ነገር እዩ። ዴኮሬሽን ግን ቀንዲ ሓደ ካብቲ ኣገዳሲ ዝበሃል ረቋሒ ንፊልም ክዕውት ዝኽእል፣ ዋላ ኣብ ፊልም ፌስቲቫል ዳሕራይ ክንመፆ ኢና፣ ዴኮሬሽን እዩ። ሕጂ ብዛዕባ ሱሳታት እንድሕር ደኣ ንዛረብ ኣለና ኮና ኤቭሪ ዲቴይል ኣብቲ ሎኬሽን ትረኣይ፣ ኣብታ ሲን ትረኣይ ነገር ንሱሳታት ትውክል ክትከውን ክትክእል ኣለዋ። ሕጂ ኣነ ቀፃሊ ዝሪኦ ኣብዚ ተኸታታሊ ፊልም እንዳበሉ ዘቕርብዎ፣ ንኣብነት ካብ ናይ 95 ወይ 2000 ዓመተ ምህረት ወይ 2010 ዓመተ ምህረት እንዳተዛረቡ ከለዉ እተን መካይን ናይ 2021 ትረኽበን ንኣብነት ዝሓልፋ ዘለዋ መካይን which is ብጣዕሚ ታሽሙ ማለት ነቲ ፊልም ናትና ቫልዩ ብጣዕሚ ዘጉድለሉ ዊን ኳሊቲ ብጣዕሚ ዘጉድል እዩ ማለት እዩ ዴኮሬሽን። ስለዚ ዴኮሬሽን ኣገዳሲ እዩ። ካልእ ሞንታጅ ዊን ኤዲቲንግ እንብሎ ኣብዚ ዝኣቱ እቲ ዝሰኣልናዮ ንሰዓታት ዝሰኣልናዮ ቪድዮታት ብምቁራፅ ቆራሪፅካ ከለሪን እንዳገበርካ በቲ ዝሓሸ መንገዲ ምስራሕ እቲ ኤዲቲንግ ንብሎ ንሕና ሞር ኣብ ፈረንሳን ካልእ ሞንታጅ ይብልዎ ማለት እዩ። ድሕሪ እቲ ካልእ ኣገዳሲ ፕሮዳክሽን እዩ። ኦፍኮርስ ፕሮዳክሽን፣ ፕሪ ፕሮዳክሽን፣ ፖስት ፕሮዳክሽን ኣለዉ። እዚ ገንዘባዊ ቀረብ ነዚ ፊልም እዚ ዝቐርብ ማለት እዩ። ወይ ድማ ሓደ ፕሮዲሰር መፂኡ ነዚ ስራሕ እዚ ክሰርሖ ዝግባእ ማለት እዩ። ድሕሪኡ ዝመፅእ እቲ ኦዲዮ ኢፌክት ማለት እዩ። ሕጂ ኣብ ኦዲዮ ኢፌክት ብዛዕባ ናትና ክንዛረብ እንድሕር ኮይና ብጣዕሚ ብጣዕሚ ኣብቲ ዝተሓተ ሌቭል ኢና ዘለና ማለት እዩ። ወይን ድማ ዘይንግደሰሉ ነገር እዩ። እንታይ ኢና ንገብር? ሳውንድ ትራክ ኢና ንሰርሕ። ሙዚቃ ሰርሕ ኣብ ታሕቲ፣ እቲ ዝስማዕ ነገር ግን ኢፌክት የለን፣ ኦዲዮ ኢፌክት የለን። ኦዲዮ ኢፌክት ኣነ እንድሕር ደኣ ክንቀሳቀስ እንድሕር ደኣ ኮይነ ናይ እግረይ ዋላ እግረይ ዝኸዶ ዘለኹ ምንቅስቃስ እቲ ሳውንድ ክህልው ክኽእል ኣለዎ። እንድሕር ደኣ እቶም ክልተ ዝዛረቡ ዘለዉ ኣክተርስ ጥራይ ኣይኮኑን፣ ኩሉ ኣብ ከባቢኦም ዘሎ ነገር ማለት እዩ። ሓደ ሰብ እንድሕር ደኣ ክኣቱ ኮይኑ ድሕሪ ደቂቕ ናቱ እታ ሽሙ ክንሰምዕ ክንክእል ኣለና። እቲ ኢፌክት ኣሎ። ኣብ ናይ ኣክሽን ገለ ግደፎ፣ ኣብኡ ብጣዕሚ ዓቢ ናይ ኦዲዮ ኢፌክት ብጣዕሚ ኣገዳሲ ምዃኑ ማለት እዩ። ድሕሪኡ ቪዥዋል ኢፌክት ኣሎ። ቪዥዋል ኢፌክት ኩላትና ክንርድኦ ንኽእል ኢና፣ ብዙሕ እንታሽሙ ዘድልዮ ኣይኮነን። ሳውንድ ትራክ እቲ ሙዚቃ ምስቲ ሕጂ ድራማ ናይ ድራማ ሲን እንድሕር ደኣ ንሰርሕ ኣለና፣ ናይ ሓዘን ሲን እንድሕር ንሰርሕ ኣለና ኮና እቲ ሳውንድ ትራክ ምስኡ ዝኸይድ ክኸውን ኣለዎ። ኦፍኮርስ ካብ A to Z ሓደ ሙዚቃ እውን ክስራሕ ይኽእል እዩ። ኣብ ገለ ሲንስ ግን ናቱ ናይ ባዕሉ ነታ ሲን እቲኣ ትውክል ሳውንድ ትራክ ክትህሉ ኣለዋ ማለት እዩ። ኣብ መጨረሻ እቲ ኣክቲንግ እዩ ማለት እዩ። ሕጂ እቶም ኣክተርስ መፂኦም ነቲ ተደልየ ስቶሪ ወይ ተደልየ ስክሪፕት ከመይ ገይሮም የቕርብዎ ንማለት እዩ። ስለዚ እዚ እቲ ቀንዲ ነገራት ኣብ ፊልም ዘድልየና እዚ እዩ ማለት እዩ። ካብቲ ክልተ ዓይነት ድማ ኣሎ ናይ ፊልም ክንብል ከለና ሕጂ ኣብዚ ግዜ እዚ ምንታይ መእተዊ ክኾነና ኢለ እዚ ሕጂ ግዜ ዝወስድ ዘለኹ። ኣብ ፊልም ፌስቲቫል ዝኸይድ ፊልም ኣየና እዩ? ቅድሚ ኣምባር ሓደ ኣፊቱ ካብ ኣብታ መእተውሲ ቁሩብ ኣርብሕ ክነብሎም ዞም ሰማዕትና። ኦኬ። ራድዮ ኤረና ከዓ ኣብ ኤርትራ ዘለዉ ስለ ዝሰምዕዋ ኣብ ኤርትራ ዘለዉ ከዓ ብዙሓት ኣብቲ ንብሎ ዘለና ዓውዲ ዝሳተፉ ስለ ዝኾኑ ፕሮፌሽናሊ ዓይኒ ክጥመት ከሎ እንታይ ይመስል ምስ ክሰምዕዎ ከዓ ኣገዳሲ ስለ ዝኾነ ሕጂ ኣብ መንጎ ተኸታታሊ ፊልም ንኣብነት ተኸታታሊ ፊልምስ ክበሃል ኣይነበሮን ዝብል ርእይቶ ክትህበኒ ፀኒሕካ እሞ ብዘለካ ተመክሮን ፍልጠትን እንታይ ክበሃል ዳ ይግብኦ ነይሩ? እዚ ሓንቲ። I don't know ብኸመይ ክንትርጉሞ ኢና ናብ ትግርኛ። ብእንግሊሽ ሴሪስ እዩ ዝበሃል። ሴሪስ እዩ ዝበሃል። ተኸታታሊ ድራማ እንድሕር ተባሂሉ ኸ? እቲ ድራማ ኩሉ ሻብ ኣነ ኣብቲ ናይ ቋንቋ ታሽሙ ፀገም ኣሎ ይብል መስለኒ። ሓድሽ ብምዃኑ እቲ ጥበብ ናባና ማለት እዩ። ንምንታይ ድራማ እውን ክንመፆ ስለ ዝኾና ድራማ ዝበሃል ከ ኣየና እዩ ኢልና ክንዛረብ ስለ ዝኾና እታ ተኸታታሊ ትብል ከም ዘላ ወላ ክትቅፅል ምኽኣለት፣ ግን እታ ፊልም ትብል እያ ተፀግም ዘላ ማለት እዩ። ዝኾነ ነገር ክንረኽበሉስ ኣነ ዋላ ሓንቲ ፀገም የብለይን። ዋላ ብእንግሊሽ ተፀዋዕናዮ ወላ መፀውዒ ናቱ ስለ ዝኾነ ፀገም የብሉን። ብዓረብ ሙሰልሰል ብልዎ፣ ገለ ሰባት እውን ሙሰልሰል ክብሉ ይሰምዕ እየ። ግን እታ ፊልም ትብል ካብታ ሴሪስ ክፈልያ ስለ ዝደለኹ እየ ከምኡ ዝብል ዘለኹ። ስለዚ ንምንታይ እቲ ናቶም ታሽሙ ዝተፈላለየ እዩ። ብፍላይ ሕጂ ንቴሌቪዥን ኢሉ እቲ ዝስራሕ ብመሰረቱ እቲ ተኸታታሊ ንብሎ ማለት እዩ። ሕጂ እቲ ኦዲየንስ ናይ ቴሌቪዥን ካብቲ ናይ ሲነማ ይፍለ እዩ። ቀዳማይ ነገር ኩሉ ሻብ ንቴሌቪዥን ተባሂሉ ዝስራሕ ንፋሚሊ ኢሉ ዝስራሕ እዩ። ሞር ፋሚሊ ክርእይዎ ዝኽእሉ ቆልዑ ንኣሽቱ፣ ዓበይቲ ሰባት፣ ካልእ ካልእ ክርእይዎ ዝኽእሉ ጥበብ እዩ ማለት እዩ፣ ወይ ፍርያት እዩ። ፕላስ ኣብቲ ቴክኒክ ናቱ እውን ዝተፈልየ እዩ። ዝተመጠ እንታሽሙ እዩ። ሰብ ኣብ ግዜ ዘለዎ ማለት ካብ ስራሕ መፂኡ ክዘናጋዕ ስለ ዝደሊ ብሕፅር ዝበለ ዘይኮነ ብግፍሕ ዝበለ መንገዲ ኣክተርስ እንዳብዛሕካ፣ ኩነታት እንዳብዛሕካ ንዝኾነ ዝመፅእ ሲን ቅድሚኡ ዘሎ ቅድሚ ባይታ እንዳቅረብካ ዝቀርብ ነገር እዩ ሴሪስ ማለት እዩ። ስለዚ ካብቲ ናይ ፊልም ቴክኒክ ወላ ቴክኒካሊ ፍልል ኣለዎም ማለት እዩ። ኣብ ታሽሙ እውን ፍልል ኣለዎም። ኣብቲ ንመን ኢልካ ንምንታይ ክትሰርሕ ከለካ ዕላማኻስ እንታይ እዩ? ነናይ ንመን ኢኻ ትሰርሖ ዘለኻ? ናይ ካስተመር ወይ ናይ ኦዲየንስ ኢኻ ትሰርሕ ዘለኻ ስለ ዝተፈላለየ እዩ። ያ ሕጂ ኣብቲ ፊልም ክንብል ከለና ወይ ሙቪ ክንብል ከለና ሕጂ ክልተ ዓይነት እዩ ዘሎ። እቲ ቀዳማይ ኮሜርሻል ይበሃል፣ እቲ ካልኣይ ኣርቲስቲክ ይበሃል። ሕጂ እቲ ኮሜርሻል ዝበሃል ንሲኔማ ኬድካ ትርእዮ ማለት እዩ። ንሹቅ ኢሉ ንማርኬት ዳይሬክት ነቲ ኖርማል ዊንተራ ተኸታታሊ ናይ ፊልም ንዕኡ ዝስራሕ ስራሕ እዩ። እቲ ቀንዲ ናቱ ጎልስ ድማ ወይ ዕላማ ኢንተርቴይንመንት፣ ፕላስ ንእቶት ኢንካም ንክመፅእ ዝስራሕ ስራሕ እዩ። ሕጂ ዓይነቱ ብዙሕ እዩ እቲ ፊልም፣ ግን እቲ ኮሜርሻል ተባሂሉ ይፅዋዕ ማለት። እቲ ካልኣይ ኣርቲስቲክ ዝበሃል፣ እዚ ናብቲ ፊልም ፌስቲቫላት ዝኸይድ ፍሉይ ፊልም እዩ። እንታይ እዩ ፍሉይነቱ? ኮሜርሻል ኣይኮነን፣ ናይ ሱቅ ነገር ኣይኮነን ማለት፣ ፍኹስ ዝበለ ትሕዝቶ ዘለዎ ኣይኮነን። ብጣዕሚ ኣብ ትሕዝትኡ ረዚን ዝኾነ፣ ኣብ ስነ ፅባቐ ዝተመርኮሰ፣ ኣፀቢቑ ኣብ ስነ ፅባቐ ዝተመርኮሰ፣ እቲ ኢሹ እሱ እቲ ኣይድያ ሓዘል ዝኾነ፣ ብጣዕሚ ኢሹ ናይ ፊሎሶፊ ኢሹ ዘለዎ፣ ናይ ብጣዕሚ ናይ ሂማኒቲ ታሽሙ ዘለዎ፣ ትሕዝቶ ዘለዎ፣ ክብድ ዝበለ ትሕዝቶ ዘለዎ ፊልም እዩ። እዚ ድማ ናብ ዝተፈላለየ ፊልም ፌስቲቫልስ ዝኸይድ ማለት እዩ። ኩሉ ሻብ ኣነ ሞር ናብዚ ናይ ኣብ ከምኡ ስራሕ ስለ ዝነጥፍ፣ ኣብዚ ካልኣይ ኣርቲስቲክ ንብሎ፣ ቀፃሊ ዝሓቱኒ ሰባት ኣለዉ። ንምንታይ ኢኻ ኮሜርሻል ፊልም ዘይትገብር? ወይ ድማ ንምንታይ ኢና ፊልም ናትካስ ኣብ ሲነማ ዘይንሪኦ ብሉኒ። ብፍላይ ኣብ ገለ ስራሓት ናተይ ምስ ናይ ግብፃውያን ስለ ዝሰርሕ፣ ብዙሓት ኣዕሩኽ ኣሕዋት ገለ ክሓቱኒ ከለዉ፣ ማለት እቲ ፊልም ፌስቲቫል ክኸዱ ኣለዎም ክርእይዎ እንድሕር ኮይኖም። ንምንታይ ሲ ሲነማ ከድናስ ቲኬት ቆሪፅናስ ዘይንሪኦ ስራሕ ናትካ ገለ ብዙሕ ከምኡ ብሉኒ። ሕጂ እቲ ፍልሊ እንታይ ይመሲልካ ኣብ መንጎ ክልተ ዝበልክዎ እዩ። ኦፍ ኮርስ፣ ግን ከም ምንታይ እየ ዝሪኦ ኣነ? ኩሉ ሻብ ከረድእ ከለኹ ንሰብ ንምንታይ እየ ኮሜርሻል ክሰርሕ ዘይመርፅ? ዊን ሞር ናብቲ በቲ ካልኣይ ኣርቲስቲክ ዝበሃል ኣትራክት ዝኸውን ክገልፅ ከለኹ እንታይ እየ ዝብሎም? ከም መግቢ ንርኣዮ። ማለት እዚ ጃንክ ፉድ ኣሎ፣ እቲ ድማ ሄልስ ፉድ ኣሎ። ሕጂ እቲ ጃንክ ፉድ ወይ ፋስት ፉድ ንብሎ ኤቭሪዌር ኣሎ። ኣብ ዝኾነ ሬስቶራንት ኬድካ ክትበልዖ ትኽእል። ሕስር ዝበለ እዩ ቁሩብ፣ ብዙሕ ድማ ኣሎ። ኣብ ዝኾነ ቦታ ድማ ክትረኽቦ ትኽእል ኢኻ። እቲ ሄልቲ ግን ኣብ ፍሉይ ቦታ ኢኻ ትረኽቦ። ክብር ዝበለ እዩ፣ ክቡር እዩ ዋግኡ ዝኸውን፣ ግን ሞር ጥዕና ዘለዎ እዩ። ሕጂ ልክዕ ከምኡ እዩ። እዘን ክልተ ዓይነት ናይ ፊልምታት ብከምኡ እየን ዝርኢ። እዚ ሞር ጥዕና ኣለዎ ይብል ኣነ፣ ርዝነት ኣለዎ፣ ቫልዩ ኣለዎ፣ ኳሊቲ ኣለዎ ማለት እዩ። እቶት ግን ከምቲ ናይ ኮሜርሻል የብሉን። ልክዕ ከምዚ መግቢ ማለት እዩ። ሕጂ እቲ ናይ ሄልሲ ክቡር ስለ ዝኾነ ብዙሕ ሰብ ኣይዕድጎን እዩ። ሶ እቲ እቶትካ ውሱን እዩ፣ ግን ኳሊቲ ኢኻ ተቕርብ። እቲ ኮሜርሻል እቲ እቶቱ ብጣዕሚ ሚልዮናት እዩ፣ ግን ፎኪስ ነገር እዩ። ክልቲኦም ግን ኣድለይቲ እዮም። ንሕና እንድሕር ደኣ ክንሰርሕ ኮና እቶም ኮሜርሻል ክሰርሑ ክኽእሉ ኣለዎም። ንምንታይ? እቲ ፕሮዳክሽን ክህሉ ምእንቲ፣ ወላ እቲ ፕሮዲሰር መፂኡ ንሓደ ፊልም ክምውል እንድሕር ደኣ ኮይኑ፣ ሓደ ኮሜርሻል ፊልም ክሸይጥ ክኽእል ኣለዎ። ካብኡ ገንዘብ ገይሩ ነዚ ድማኒ እዚ ርዝነት ዘለዎ ድማ ፋንድ ገብሮ ማለት እዩ። ሕጂ እዘን ክልተ ዓይነት ፊልምታት እየን ማለት እዩ። ኣብ ዓይነት ፊልሚ ክንሪኦ ከለና ኣብ ክልቲኡ ማለት እዩ። ማለት ኣብቲ ኣርቲስቲክ ንብሎን ኣብቲ ኮሜርሻል ንብሎ ብዙሕ ዓይነት ፊልምታት እዩ ዘሎ። ንኣብነት ኣክሽን ኣሎ፣ ፊልም ኣክሽን ኣሎ፣ ኩላትና ንፈልጦ ኢና። ኣኒሜሽን ኣሎ፣ እዚ ካርቶን ዊን ቶፖሊኖ ንብሎ ኣብ ኤርትራ ማለት እዩ። ካልእ ሮማንቲክ ፊልም ዝበሃል ኣሎ፣ ናብ ሮማንቲክ ዘበለ ዊን ናይ ፍቅራዊ ትሕዝቶ ዘለዎ ማለት እዩ። ቺክ ፍሊክስ ዝበሃል ኣሎ፣ ከም ሮማንቲክ ኮይኑ ግን ፍኹስ ዝበለ እንታሽሙ ዘለዎ ማለት እዩ። ክላሲካል ኣሎ፣ ክላሲክ ማይስትሪ ኣሎ፣ ዶኩሜንትሪ ኣሎ። ኣነ ብጣዕሚ ሕጂ ዶኩሜንትሪ ብጣዕሚ ካብቶም ዝፈትዎም ነገራት እዮም። ሾርት ሙቪ ኣሎ፣ ሓፂር ፊልምታት ኣሎ። ዳሕራይ እንታይ ማለት እዩ ሾርት ሙቪ ኢልና ክንዛረብ ንኽእል ኢና። ናባኻ ክንመፅእ ኢና። እንታይ ክንገብር ደልየ፣ ምስቲ ዝመፅእ ግዜ መታን ከይገራጭወና ኣብ ክልተ ነገራት ክነተኩር እሞ ካልእ ግዜ ግን ስፍሕ ዝበለ ክንመፅኦ ኢና። ከም ዓውዲ ዶኩመንታሪ ከመይ ይቐርብ፣ እንታይ ከ ዝፈልዮ ካብቶም ካልኦት ፈጠራዊ ፊልምታት እውን ክንመፅኦ ክንፍትን ኢና። ሎሚ ግን እቲ ፌስቲቫል፣ እቲ ፊልም ፌስቲቫል ዝበሃል ስለምንታይ ኣተኪርናሉ ከዓ ንሰማዕትና ክንነግር ኢና ማለት እዩ። ኣብ ኣሜሪካ ከይዱ ዝዕወት ፊልም ፌስቲቫላት ኣሎ ወይ ፊልምታት ኣሎ ተዓዊቱ ተባሂሉ ይንገረና እዩ። ሕጂ እዚ ኣበይ ናይ ፊልም ፌስቲቫል ከይዱ ዝዕወት ዘሎ፣ እንታይ እንታይ እዮም እቶም ዝቐርቡ ገለ ኣብ ዝብሉ ኣተኪርና ክንዛረብ እንድሕር ክኢልና ይስምዓኒ። ሕራይ፣ ኣብታ ፊልም ፌስቲቫል ክኣትወልካ እየ ዳይሬክትሊ። ፊልም ፌስቲቫል ዝጀመረሉ ሓቲትካኒ ነርካ ኣብቲ መጀመርታ። ኣብ ቪኒስ ጀሚሩ፣ ኣብ ኢታሊ ብ1932 እዩ ጀሚሩ ንመጀመርታ ግዜ ማለት እዩ ፊልም ፌስቲቫል። ካብኡ ጀሚሩ ክሳብ ሕጂ ኣብ ዝተፈላለየ ኩርናዓት ዓለም ፊልም ፌስቲቫል ይግበር እዩ። ኢንተርናሽናል ፊልም ፌስቲቫል ኣሎ፣ ናሽናል ፊልም ፌስቲቫል ኣሎ፣ ናይ ብዞባ ዝግበር ናይ ኣፍሪቃ ፊልም ፌስቲቫል፣ ናይ ኤዥያ ፊልም ፌስቲቫል ዝበሃል ኣሎ፣ ናይ ሚድል ኢስት ኣሎ፣ ናይ ሜዲተራኒያን ኣሎ፣ ናይ ኤዥያን ኣሎ። ሕጂ ከከምቲ ኣቃውምኡ እዩ ማለት እዩ። እተን ቀንዲ ዝበሃላ ፊልም ፌስቲቫል ዝበሃላ ግን ክላስ A ዝበሃላ ኣለዋ፣ 15 ፌስቲቫል ኣብ ዓለም ማለት እዩ። ሓደ ካብአን ናይ ኦስካር ፊልም ፌስቲቫል ኣብ ኣሜሪካ፣ ካን ኣብ ፍራንሳ፣ በርሊን ኣብ ጀርመን፣ ቪኒስ ኣብ ኢታሊ፣ ከምኡ ከምኡ ተባሃሉ 15 ፊልም ፌስቲቫል ክላስ A ይበሃላ። ኣብ ኣፍሪቃ? ኣብ ኣፍሪቃ ሓንቲ ኣላ፣ እሳ ድማ ናይ ካይሮ ፊልም ፌስቲቫል እዩ፣ ኣብ ክላስ A ዘላ ማለት እዩ። ኣብ B ኣብ C ብዙሕ ኣሎ ኣብ ኣፍሪቃ። ኣብ A ግን ዘላ ካይሮ ጥራይ፣ ካይሮ ፊልም ፌስቲቫል ቅድሚ 42 ዓመት ኣብቲ ሌቭል ናይ ክላስ A ኣትያ ማለት እዩ። ሕጂ ኣብ መበል 45፣ 46 እንታሽሙ ኢና ዘለና ሕጂ። እዛ ዓመት እዚኣ ኣብ 45፣ 46 ዓመቱ እዩ ዝኸይድ ዘሎ። ሜይቢ ካብ ዝጅምር ልዕሊኡ ገይሩ፣ ንምንታይ ኣብ ግዜ ኩናት ምስ እስራኤል ዝነበሮም ኣብ 72 ጠጠው ኢሉ ነይሩ እቲ ፊልም ንክልተ ሰለስተ ዓመት ዝኸውን፣ ዳሕራይ ተመሊሱ። ሶ ቅድሚ 50 ዓመት ኣቢሉ እዩ ጀሚሩ እቲ ፊልም ፌስቲቫል። ግን ድሕሪ 5 ዓመት፣ ናይ ግብፂ፣ ይቕሬታ፣ ናይ ግብፂ ናይ ፊልም ኢንዳስትሪ ዝኾነ ዶኩመንታሪ ርአ ነይረ፣ ንባዕሉ ርእሱ ዝኸኣለ ሓደ ዛንታ እዩ፣ ሓደ ዓቢ ዛንታ እዩ። እሱ እውን በይኑ ክንመፆ ይግባኣና እዩ። ኣብ ኣፍሪቃ ከም ዘላ መጠን እቲ ናይ ፊልም ኢንዳስትሪ ናይ ግብፂ እንታይ ይመስል ነይሩ፣ መበገሲኡ ገለ ዝብሉ ሓደ ርእሱ ዝኸኣለ ፓኬጅ ጌርና ክንሕዞ እውን ፅቡቅ እዩ። እሞ ሕጂ ክትቅፅለለይ ከም መደብ እየ ክነግረካ ደልየ እዚኣ። ያ፣ ፎር ሹር፣ ፎር ሹር፣ ደስ እናበለኒ። ሕጂ እተን ፊልም ፌስቲቫላት ንብለን ዘለና ከከም ኣቆማምጠአን ናተን ረቋሒ ኣለወን። እንታይ እዮም ዝደልዩ? ከምቲ ዝበልኩኻ ኣርቲስቲክ ዝኾነ ፊልም ይደልዩ። ሰለስተ ዓይነት ፊልም እዮም ዝደልዩ። እቲ ኮርት-ሜትራጅ ይብልዎ ብፍሬንች፣ ሎንግ-ሜትራጅ፣ ብሰለስተ ዓይነት እዮም። ሾርት፣ ሎንግ ኤንድ ሚድል ዝበሃሉ። ኣብ ገሊኡ እቲ ሚድል ዝበሃል ኣይሰርሕሉን እዮም። ዶኩሜንትሪ የእትዉ ኣብ ቦትኡ ማለት እዩ። ሕጂ እቲ ሾርት ክንብል ከለና ሓፂር ፊልሚ ማለት እዩ። ሓፂር ፊልሚ ካብ 1 ደቂቕ ክሳብ ኦልሞስት 15 ደቂቕ ክሳብ 30 ደቂቕ ይበፅሕ። ከከምቲ ነናቶም ኣለዎም፣ እንታሽሙናቶም ኣለዎም፣ ሩልስ ኣለዎም። ሕጂ ኣብ መብዛሕቱ ኣብ በዓል ፈረንሳ ማለት እዩ፣ ኣነ ሞር ናብቲ ናይ ፈረንስ ስኩል ስለ ዝኾንኩ ንዑ እየ ዝፈልጥ ኣፀቢቐ። ካብ 1 ደቂቕ ክሳብ 30 ደቂቕ ዘሎ ሾርት ሙቪ ይብልዎ፣ ሾርት ፊልም ይብልዎ። ኣብ ኣሜሪካ ክሳብ 45 ንበፅሕ እቲ ሾርት ዝበሃል ማለት እዩ። ኣብ ፈረንሳ ግን ኮርት-ሜትራጅ፣ ሎንግ-ሜትራጅ ዝብልዎ ክልቲኡ ንውሕ ንውሕ ዝበለ እዩ፣ ሕፅር ሕፅር ዝበለ እዩ ማለት ካብ 30 ንላዕሊ እንተኮይኑ ኣብቲ ሚድል ስለ ዝኣቱ ማለት እዩ። ሕጂ እቲ ቀንዲ ረቋሒ ዝደልይዎ ርዝነት ዘለዎ ኣብቲ ትሕዝቶ ናቱ ማለት እዩ፣ ኣብቲ ስክሪፕት ሓደ ቀዳማይ ነገር። ካልኣይ ነገር ኣብ ቴክኒክ ብጣዕሚ ሃይ ኳሊቲ ዘለዎ ስራሕ ክኸውን ኣለዎ ማለት እዩ። ኮሜርሻል ዘይኮነ። ቴክኒክ ማለት እንታይ ማለት እዩ? ኣብ ቴክኒክ፣ ኣብ ስእሊ ኣቀራርፃ፣ ኣብቲ ኣንግል ናይ ኣቀራርፃ፣ ኤቭሪ ኣንግል ትርጉም ክህልዎ ኣለዎ። ሕጂ እዚ እቲ ዓቢ ፀገም ኣብቲ ናትና እንድሕር ደኣ መፂና፣ ክልተ ሰባት እንድሕር ደኣ ኮፍ ኢሎም ኣለዉ፣ የዕልሉ ኣለዉ። ንኣብነት ወላ በቲ ባህላዊ ኣካይዳ እንድሕር ርኢኻዮ፣ ወላ ሓደ መፂኡ ንጓሎም እንድሕር ደኣ ይሓትት ኣሎ ኮይኑ፣ ክልቲኦም ኣብ ሓደ ሳሎን ኮፍ ኢሎም እንድሕር ደኣ ኣምፂናዮም፣ ወይ ሓደ ድሓን እንታሽሙ ንበሎ፣ ሓደ ከም ፅቡቅ ገባሪ፣ ሓደ ድማ ሕማቅ ዝሓስብ፣ ክልቲኦም ኮፍ ኢሎም ክዛረቡ ከለዉ፣ ሓደ ካብኦም ልዕሊ እቲ ሓደ እንድሕር ኣሎ ወላ ኣብቲ ሜላ፣ ኖርማሊ ኣብ ሓደ ታሽሙ ኮፍ ክብሉ የብሎምን። ማለት ሓደ ልዕል ዝበለ ክኸውን ኣለዎ። ዳሕራይ እቲ ሲን እቲ እንድሕር ደኣ ተቐይሩ፣ ኣነ እንድሕር ደኣ ክስዕሮ ዝመስል ኮይነ፣ ኣብቲ ኮፍ ኣበሃህላናን ጠጠው ኣበሃህላን ሓደ ክንከውን የብልናን። ትርጉም ክህልዎ ኣለዎ እቲ ኣንግል ንወስዶ ዘለና ማለት እዩ። እቲ ካድር ንወስዶ ዘለና ኩሉ ትርጉም ክህልዎ ኣለዎ። እንተደይኮነ ብንታሽሙ ዝመፅእ ነገር ክቕበልዎ ይክእሉ። ንምንታይ ኢኻ ክልቲኦም ኣብ ሓደ ኮፍ ኣቢልካዮም? ንምንታይ ኢኻ በዛ ኣንግል እዚ ስኢልካ? ንምንታይ ኢኻ በዚ ዘይሰኣልካ? ዝብል ዝተፈላለየ እንታሽሙ ኣለዎ። ሕጂ ቴክኒካሊ ወላ ብኤዲቲንግ ከመይ ተቆራሪፁ ኣሎ እቲ ስራሕ? እንታይ ኢኻ ትረክብ ኣብዚ ናትና ኣብ መብዛሕት ናይ ኣፍሪቃ ሓደ ሲን ጌርኩ ኣብ ካልኣይ ሲን ክኣቱ ከሎ ታክ ኣቢሉ ኣብ ካልእ ይእትወካ። ሕጂ እስኻ ከመይ ጌርካ ትሓልፍ? ስሙዝ ኣይኮነን ኣካይዳ ናቱ ማለት እዩ። ክርዳእኒ የብሉን ናብ ካልእ ተእትወኒ ከም ዘለኻ ክሪኦ የብለይን። ብጣዕሚ ፎኪስ መንገዲ ብረቂቕ መንገዲ ናብቲ ካልኣይ ሲን ክትሕልፈኒ ክትክእል ኣለካ። ፕላስ ቴክኒክ ክንብል ከለና ድምፂ እዩ። ናይ ድምፂ ፀገም ብጣዕሚ ዓቢ ፀገም እዩ። እቲ ናይቶም ኣክተርስ ድምፂ ቀዳማይ ነገር፣ ናይ ኢፌክት ድምፂ ማለት እዩ። እቲ ሳውንድ ትራክ ካልእ፣ እዚ ኩሉ ቴክኒክ እዩ። ኣብቲ ቴክኒክ እቲ ብጣዕሚ ሃይ ቴክኒክ ዘለዎ ስራሕ ክኸውን ኣለዎ እንድሕር ደኣ ክቕበልዎ ኮይኖም። ከመይ ይስርሑ እዞም ፌስቲቫላት እዚኣቶም? ኣብዚ ሕጂ ዘለናዮ ግዜ ብኢንተርኔት ዌብሳይት ይገብሩ። ካብ ዕለት ክንድዚ ክሳብ ዕለት ክንድዚ ፊልምታት ክንቅበል ኢና ይበሃል ማለት እዩ። ሕጂ ቪሚዮ ዝበሃል እታሽሙ ኣሎ፣ ዌብሳይት ኣሎ። ኣብኡ እቲ ፊልሚ ናትካ ኣብኡ ተውርዶ። ኣብኡ ምስ ኣውረድካዮ ፓስወርድ ጌርካ ተቕርቦ ትሰደሎም ማለት እዩ። ንሓደ ግዜ ዝረኣይ ወይ ንክልተ ግዜ ዝረኣይ ኣሎ ኣክሰስ፣ ብከምኡ ይስደድ። ወይ ድማ እቲ ፊልም ፌስቲቫል ኣብተን ዓበይቲ ፊልም ፌስቲቫል ድማ ናቶም ኣለዎም፣ ናቶም ዌብሳይት ኣለዎም፣ ናቶም ኣፕሊኬሽን ኣለዎም። ሕጂ ኣብኡ ኢኻ ዳውንሎድ ትገብሮ እቲ ስራሕ ናትካ ማለት እዩ። ሽዑ ኣሎ ኮሚቴ ኣለዉ። እቶም ኮሚቴ መፂኦም ይርእዩ ንኣዋርሕ። ንማልባሽ ኣብ ኣጋጣሚ ኮይኑ ኣብ ክልተ ሰለስተ ፊልም ፌስቲቫል ኣብ ከምዚ ዓይነት ኮሚቴ ነይረ። ሕጂ ኣብ መዓልቲ ኣትሊስት ሰለስተ ኣርባዕተ ፊልም ንርኢ። ዳሕራይ ኩላትና 10 ሰባት 15 ሰባት ንኸውን ነድምፅ ማለት እዩ። ብሕቡእ መንገዲ ተድምፅ። ሽዑ ኣብ መጨረሻ ካብኡ ኖሚኔሽን ይግበር። እቶም ክኣትዉ ዝኽእሉ ንኣብነት እንድሕር ደኣ 500 ፊልም መፂካ እስኻ 100 ጥራይ ፊልም ክትወስድ እንድሕር ኮንካ ኣትሊስት በቲ ዘሎ ድምፂ ናብ 300 ይኸይድ። ካልኣይ ግዜ ይረኣዩ ድማ መሊስናን ደጊምና ንሪኦም እተን 300። ካብተን 300 ድማ 200 ወፃ፣ ካብተን 200 100 ወፃ እንዳበልካ እቲ ትደልዮ ቁፅሪ ትወስድ ማለት እዩ። ሕጂ ናብ ሰለስተ እዩ ዝምቀል። እቲ ሾርት ሙቪ ዝመርፁ ሰባት ኣለዉ፣ እቲ ሎንግ ዝመርፁ ኣለዉ፣ ዶኩሜንተሪ ወይ ድማ ሜድየም ዝበሃል ዝመርፁ እውን ኣለዉ። ብከምዚ ዓይነት ትመርፅ ማለት እዩ። ስለዚ እቲ ናትካ ፊልም እዚ ኩሉ ጠለባት ዘማልአ እንድሕር ደኣ ኮይኑ ኣብቲ ፊልም ፌስቲቫል ንክኣቱ ኣብቲ ኦፊሻል ኮምፒቲሽን ይኣቱ ማለት እዩ። እቲ ወግዓዊ ውድድር ማለት እዩ። ሕጂ ኣብዚ ክንፈልጦ ዘለና ሓደ እቲ ኦፊሻል ኮምፒቲሽን ዝበሃል ኣሎ። ካልኣይ ካብቲ ኮምፒቲሽን ኣውት ኦፍ ኮምፒቲሽን ኣሎ ዝረኣዩ። ሕጂ ገለ ፊልምታት ትርእየን ኦኬ ፅቡቅ እዩ ክረኣይ ኣለዎ ትብል፣ ኣብቲ ኮምፒቲሽን ግን ክንእትዎ ይንኽእል ኢና፣ ዝኣኽለና ቁፅሪ ወሲድና ኢና። ዊን ካብኡ ዝሓይሽ ፊልም ስለ ዘሎ። ሕጂ እንታይ ይገብሩ ኣብቲ ፊልም ፌስቲቫል? ንምንታይ እቲ ፊልም ፌስቲቫል ብጣዕሚ ኣድቫንቴጅ ንዝኾነ ሰብ ንዝኾነ ሜከር ፊልም ሜከር ናተይ ፊልም እንድሕር ደኣ ፌስቲቫል ክኸይድ ኮይኑ ቀዳማይ ነገር እቶም ኳሊቲ ዝበሃሉ ረኣይቲ ዊን ኦዲየንስ ክርእይዎ እዮም፣ እቶም ብፊልም ተገደስቲ ዝኾኑ ሰባት። ካልኣይ ነገር ፕሮዲሰርስ ክመፁ እዮም። ንዓይ ማለት ስርሐይ እንድሕር ሪኦሞ ንዓይ ፋንድ ክገብሩኒ ዝኽእሉ ሰባት ክመፁ እዮም። እቶም ዓበይቲ ኣክተርስ ዓበይቲ ዳይሬክተርስ ክመፁ እዮም። ሕጂ ንዓይ እዚ ዓቢ ኣድቫንቴጅ እዩ እንድሕር ክቐርብ ኮይኑ። ስለዚ ወላ ኣውት ኦፍ ኮምፒቲሽን ክቐርብ ክሰድድ ኮላ ከምኡ ኢኻ ትብል። ኣትሊስትስ ወላ ካብቲ ወፃኢት ኮምፒቲሽን ተቐቢሎምኒ ዕድል ተጌርካ ክቕበሉካ እዮም ኣብቲ ኮምፒቲሽን፣ ተደይኮነ ካብኡ ወፃኢ ዝግበር ኣሎ። ሕጂ ኣብተን ፊልም ፌስቲቫላት ኣብ ዓለም ዘለዋ ኣብተን ዓበይቲ ዝበሃላ እንድሕር ርኢናዮ ከም ካን ማለት እዩ እቲ ቀዳማይ ኦፊሻል ኮምፒቲሽን ዝበሃል እቲ ወርቃዊ ፓልም ዝበሃል ኣሎ። ሕጂ እሱ እቲ ዝለዓለ ሊቭል ናይቲ ኮምፒቲሽን እዩ። ኣብኡ ዝኣቱ ኣብቲ ኦፊሻል ኮምፒቲሽን ኣትዮም ማለት እዩ። ካልኣይ እዚ እውን ኦፊሻል ኮምፒቲሽን እዩ፣ ግን ኣብቲ ቀዳማይ ደረጃ ኣይኮነን፣ ካልኣይ ደረጃ ኣለዎም፣ ካልኣይ ዲቪዥን ኣሎ። ኣብቲ ካልኣይ ዲቪዥን ንመን ተባሂሉ ተገይሩ ሞር ነቶም ኣብ ሳልሳይ ዓለም ዘለዋ ሃገራት ወይ ጀመርቲ ዝኾና ኣብቲ ፊልም ኢንዳስትሪ ወይ ድማ እቶም ጀመርቲ ዝኾኑ እውን ዳይሬክተርስ ንዖም ተባሂሉ Un Certain Regard ዝበሃል ኣሎ ኮምፒቲሽን ማለት እንድሕር ደኣ ተርጊምናዮ In Some Perspective ይበሃል ብእንግሊሽ፣ እውን ገለ ጠመተ ብትግርኛ ማለት እዩ። ጠመተ ክግበረሉ ዘለዎ ተባሂሉ ኮምፒቲሽን ኣሎ። ኣብኡ እውን ዝዕወቱ ኣለዉ። ካብቲ ኦፊሻል ኮምፒቲሽን፣ እቲ ዓቢ ኮምፒቲሽን ግን ዝወፀ እዩ። ሕጂ መብዛሕትኡ ኣብ ካን ፊልም ፌስቲቫል ከይድና ተዓዊትና ገለ ዝብሉ ብፍላይ ናይ ሚድል ኢስት ሃገራት ኣብዚ ዝተዓወቱ እዮም፣ ኣብዚ ካልኣይ ዝተዓወቱ እዮም። ኣብቲ ቀዳማይ ኮምፒቲሽን ኣይኮኑን ኣትዮም። ምናልባሽ ኣብ ቀዳማይ ኮምፒቲሽን ኣትዮም ዝተዓወቱ ወርቃዊ ታሽሙ ዝወሰዱ ኣብ ኣፍሪቃ ብምሉኣ ኣብ ካን ማለት እዩ ሓንቲ ፊልም ኣላ ብ1976 ዝተገብረት ናይ ኣልጄርያ ፊልም ኣላክደር ብን ሓሚና ዝበሃል ዝገበራ እያ። ሕጂ ካብ 76 ክሳብ ሎሚ ኣብዚ ኦፊሻል ኮምፒቲሽን ኣትዩ ወርቃዊ ሽልማት ኣዎርድ ዝወሰደስ የለን ማለት እዩ ኣብ ካን። ኣብ ካልእ ፊልምታት ፊልም ፌስቲቫል ክንሪኦ ከለና ከም በዓል በርሊን፣ ከም በዓል ቬኒስያ፣ ቬኒስ ከምኡ ኣሎ። ኣብ ኦስካር እውን ሕጂ ዘምፅኦ ነገር ኣሎ። ልክዕ ከምዚ ንብሎ ዘለና Un Certain Regard ዝብልዎ ኣብ ኦስካር ድማ እንታይ ገይሮም ናይ ፎሬን ፊልሚ ብእንግሊሽ ዘይኮነ ፊልም ማለት እዩ ተባሂሉ ሓደ ውድድር ኣብቲ ቀዳማይ ናይ ካን ዝወስድ ኦስካር፣ ናይ ኦስካር ዝወስድ ውድድር ዘይኮነ ካብኡ ውፅእ ዝበለ ንበይኑ ከም ጠመተ ማለት እዩ፣ ከምዚ ናይ ካን ከምኡ ገይሮም ማለት እዩ። ሕጂ ኣብኡ ንክንቀርብ ዘድልየና ረቋሒ እንታይ እዩ? ንክገርመካ ቀሊል ነገር እዩ። እቲ ቋንቋ እንግሊሽ ክኸውን የብሉን፣ እቲ ቀዳማይ ቋንቋ ናይቲ ፊልም ማለት እዩ። ንኣብነት ብትግርኛ እንድሕር ደኣ ፊልም ኣሎ ኣብኡ ክቀርብ ይኽእል እዩ። እንታይ እዩ ዘድሊ? ኖሚኔሽን ዝገብረካ ኣካል የድሊ፣ ከም ሕፁይ ዝገብረካ። ነፍሲ ወከፍ ሃገር ሓንቲ ፊልም ክተቅርብ መሰል ኣለዋ። ኣብ ኣፍሪቃ ትኹን ኣብ ኤዥያ ትኹን ኣብ ካልእ ሃገራት ዘለዋ ማለት እዩ። ንኦስካር ንክሰድድ ዝኾነት ሃገር መሰል ኣለዋ። ሓንቲ ፊልም ናይታ ዓመት እቲኣ ፊልም ክትከውን ኣለዋ፣ ኣብታ ዓመት እቲ ዝወፀት ፊልም ክትከውን ኣለዋ። ን7 መዓልቲ ኣትሊስት ማለት ኣልሜኖ 7 መዓልቲ ተወሓደ ኣብ ፊልም ኣብ ሲነማ ክትረኣይ ኣለዋ። እታ ሳልሰይቲ ንዓና ፀገም ትኾነና ኩሉ ሻብ ኢንዲፐንደንት ዝኾነ ናይ ፊልም ትካል ክህልው ኣለዎ፣ ኣሶሲሽን ክህልው ኣለዎ። መንግስቲ ይኮነን ዘቕርብ። ምንታይ ኣብዚ ፊልም ፌስቲቫል መንግስቲ ኣይውከልን እዩ። ናይ ባዕሉ እቲ ፊልም ኢንዳስትሪ ናቱ ታሽሙ ክህልዎ ኣለዎ። ሕጂ ማሕበር ዲኻ ክትብሎ ትካል ዝኾነ ኣብቲ ዓዲ ዘሎ ነቶም ፊልም ሜከር ዝውክል ኣካል እንድሕር ደኣ ሃልዩ እሶም ተኣኪቦም እዛ ዓመት እዚኣ ካብ ኤርትራ ናብ ኦስካር ክንሰዳ እንደሊ ዘለና ፊልም እዚኣ እያ ኢሎም ይረቑሕዋ ይሰድዋ ማለት እዩ። ትኸይድ ትኣቱ ኣብቲ ኮምፒቲሽን ዳይሬክትሊ። ዋንስ እታ ሃገር ሰዲዳታ ክትኣቱ እያ ኣብ ኦስካር ዳይሬክትሊ። ግን ትዕወት ኣይትዕወትን ካልእ ጉዳይ። ንኣብነት ሕጂ ሎሚ ዓመት ሱዳን ሓንቲ ፊልም ሰዲዳ ናብ ኦስካር ማለት እዩ። ጉድባይ ጆልያት ትብል ፊልም ናይ ሱዳን ንሱዳን ወኪላ ከይዳ ማለት እዩ። ሱዳን ባይ ዘ ወይ ኣብዘን ዝሓለፋ 3 ዓመታት 4 ዓመታት ብጣዕሚ ዘይግመት ኣካይዳ ናይ ፊልም ኢንዳስትሪ መፂኡ ሱዳን። ንምንታይ A Day in 20 ትበሃል ፊልም ብ2019 ዝኣተወት ኣብ በርሊን ፊልም ፌስቲቫል ተዓዊታ። ስለ ዝተዓወተት እሳ ኣብ ዝተፈላለየ ኣብ ልዕሊ I think 50ን ገለን ዝኸውን ፌስቲቫል ተራእያ ማለት እዩ። ብኡ ዝኣክል እቲ ፋንድ ናብ ሱዳን መፂኡ ማለት እዩ። እዛ ፊልም እዚኣ ንበይና ፍላሽ ብጣዕሚ ዓብዪ ስፖት ገይራ ማለት እዩ ንሱዳን። ስለዚ ሱዳን ሎሚ ዓመት ኣብ ኦስካር ዊን ኣለዎም። እዛ ጉድባይ ጆልያ ትበሃል 21 ፕራይዝ ወሲዳ ኣላ ክሳብ ሕጂ። ብልጫታት ኣብ ዓለም ዝተፈላለዩ ዓበይቲ ናይ ዓለም ፌስቲቫላት ማለት እዩ። ሕጂ እዚ ቀዳማይ ደረጃ ንብሎ ፊልም ፌስቲቫልስ እዩ ማለት ከም በዓል ካን፣ ቪኒስ፣ በርሊን፣ ኦስካር ካልእ። ኣብ ካልኣይ ደረጃ ኣሎ ዝተፈላለየ ዓይነት ፊልምታት ፌስቲቫላት ኣለዉ። ኣብ ኣፍሪቃ ብደረጃ ኣፍሪቃ ዝግበር ፊልም ፌስቲቫል ዓበይቲ ኣለዉ። ኣብ ቱኒዥያ ኣለዉ ሓደ ካርታጅ ፊልም ፌስቲቫል ዝበሃል፣ ኣብ ናይጀርያ ኣለዉ እውን ሓደ ናይ ኣቡጃ ናይ ፊልም ፌስቲቫል ዝበሃል ኣለዉ። ሕጂ ብዙሓት ኣለዉ። እቲ ናትና ፊልም ኣበይ ዝኸይድ ዘሎ? እዚኣ እታ ሕቶ መስለኒ። I think ኣብዘን ክላስ A፣ ክላስ B፣ ክላስ C ዝበሃላ ናትና ፊልም ኣይሰማዕኩን ከም ዝኸደ። ኣትሊስት በዛ ኣነ ዝፈልጣ ማለት እዩ። ፐርከ ኣብዘን ዓበይቲ ፊልም ፌስቲቫላት እንድሕር ከይዱ ካልእ ታሽሙ ከምፅእ ይኽእል፣ ከምዛ ናይ ሱዳን ዝበልኩካ ስፖት ክገብር ይኽእል፣ ብዙሕ ነገር ክስራሕ ይኽእል። እቲ ዘፀግም ዘሎ ኣባና ኣይ ቲንክ ኣብ ቴክኒክ ፀገም ኣለና። ኣብቲ ሃገር ውሽጢ ሃገር ኮይኑ ዝስራሕ ፊልምታት፣ ዓበይቲ ፊልምታት የለን። ንፊልም ኢንዳስትሪ የለን። ኦፍኮርስ ንባዕሉ ወላ እቲ ኢንዲፐንደንስ ትብሎ ኣካል ፊልምታት ዝሰርሕ ዘሎ ዊን ኣብ ሃገሩ የለን። ኩሉ እቲ ዓይነት ኩሉ ነገር ጎዲልዎ ኣሎ ማለት እዩ። ግን ከምኡ እንዳሃለወ ከሎ ግን ካብ ኤርትራ ዝኸደ ፊልም ተዓዊቱ ንሰሚዕ ኢና። ግን ከምኡ እንዳሃለወ ከሎ ግን ካብ ኤርትራ ዝኸደ ፊልም ተዓዊቱ ንሰሚዕ ኢና። ኣበይ ፊልም ፌስቲቫል ተዓዊቱ እዩ ትፀገም? ንሕና ንሰምዖ፣ ኣነ እውን ዝገበርክዎ ዳህሳስ ኣብ ኣሜሪካ ከም ዝኸደ እቲ ፊልምታትን እቶም ዘሳተፉ ግን ገንዘብ ከፊሎም ከም ዝሳተፉ ኣብቲ ናይ ፊልም ፌስቲቫል ውድድራትን ከዓ እዩ ኣነ ዝረኸብክዎ መፅናዕቲ። ሕጂ ንማልባሽ ኣብቲ ኦፊሻል ኮምፒቲሽን ኣይኮነን ዝዕወቱ ዘለዉ ማለት እዩ። ሓደ እሱ እዩ። ንምንታይ ኣብቲ ኦፊሻል ክዕወት ከሎ ዳይሬክትሊ ብሃገር ደረጃ ይፍለጥ፣ ብዓለም ደረጃ ይፍለጥ ማለት እዩ እቲ ፊልም። ካልኣይ ነገር ፊልም ፌስቲቫል ክንብል ከለና ቀዳማይ ነገር ኣየናይ ፊልም ፌስቲቫል እዩ፣ ኣበየናይ ክላስ እዩ ዘሎ። እቶም ናይ ኢንተርናሽናል ፌደሬሽን ኦፍ ፕሮዲሰርስ ዝበሃሉ ናቶም ዝገበርዎ ክላሲፊኬሽን ኣሎ። ኣብዚ ክላሲፊኬሽን ኣሎ ድዩ ፊልም ፌስቲቫል ንዛረበሉ ዘለናስ ኣይኮነን? ንምንታይ ሓንሳብ ሓንሳብ እንታይ ኣሎ፣ እቶም ዲያስፖራ ዝገብርዎ ፊልም ፌስቲቫል ኣሎ። ንኣብነት ሓደ ግዜ ኣነ ዝኸድኮ ኣብ ተኻፈልክዎ ታሽሙ ማለት እዩ፣ ማልሞ ፊልም ፌስቲቫል ዝበሃል ኣብ ማልሞ ኣሎ ሕጂ ንኣብነት። ሽወደን። ኣብ ሽወደን ኣብ ማልሞ ዘሎ ፊልም ፌስቲቫል ኣብ ሽወደን ስለ ዘሎ እዩ፣ ኣብ ሽወደን ስለ ዘሎ እዩ ዝበሃል እምበር እቶም ዝገብርዎን ዘዳልውዎን እቶም ኣረብ ኮሚኒቲ እዮም። ኣረብ ፊልም ፌስቲቫል እዩ፣ ናይ ዓረብ ፊልም ፌስቲቫል ኣብ ማልሞ ተገይሩ። ሕጂ እታ ሽም ስለ ትጥቀመላ ኢንተርናሽናል ታሽሙ ወሲድካ ማለት ኣይኮነን። መን እዩ ዘዳልዎ፣ እንታይ ክላሲፊኬሽን ኣለዎ፣ እዚ ቀዳማይ ነገር ክንፈልጦ ኣለና። ካብኡ ሓሊፍና ሕጂ ብፍላይ ኣብዚ 4 5 ዓመት 3 ዓመት ዝሓለፉ እቲ ዝዓበየ ተጋኒኑ ዝመፀ ብሰንኪ ካራንቲን ናይ ኮሮና ፀገም መብዛሕተን እተን ፊልም ፌስቲቫል ቨርቹዋል ገይረንኦ ነይረን። ማለት ብኢንተርኔት ይስደድ፣ ብኢንተርኔት ይረኣይ፣ ብኢንተርኔት ጃጅ ይግበር፣ ብኢንተርኔት ይወፅእ። ሕጂ ካብ እሳ ብምጥቃም ዙም ገይሮም ፊልም ፌስቲቫል ዝገብሩ ኣለዉ። ተረዲካኒ? ሕጂ ኣብ ከምዚ ዓይነት ፊልም ፌስቲቫል እንተዓዊተ እንድሕር ክትብል ኮንካ it's nothing፣ ወላ ሓንቲ ሽም ዘለዎ ኣይኮነን። ዝኾነ ሰብ ክገብሮ ዝኽእል ስራሕ እዩ ማለት እዩ። ፕላስ እታ ዝበልካያ ገንዘብ ከፊሎም ዝዕወቱ እውን ኣለዉ። ንምንታይ እዘን ፊልም ፌስቲቫል እዚኣት ናይ ዲያስፖራ ፊልም ፌስቲቫላት እየን። ናይ ዲያስፖራ። ሕጂ ንሕና ኤርትራውያን ኢና፣ ንማልባሽ ንሕና ብዙሕ ኣብ ፖለቲካ ስለ ነድህብ ኢና እምበር ናይ ባዕልና ፊልም ፌስቲቫል ሎሚ ክንገብር ንኽእል ኢና። ኣነ ንስኻን ኮፍ ኢልና ኣርባዕተ ሓሙሽተ ሰባት ኣምፂና ፊልም ፌስቲቫል ጌርና ኣለና ኢልና ቦታ ተኻሪና ሆል ተኻሪና ፊልም ፌስቲቫል ጌርና ክንብል ንኽእል ኢና። እዚ ግን ክሳብ ክንደየናይ ምስቲ ናይ ብሓቂ ፊልም ፌስቲቫል ንብሎ ምስቲ እሱ ከቕርቦ ዝግብኦ ሩልስን እሱ ክኽተሎ ዝኽእሎ ነገራትን ክንርኢ ክንክእል ኣለና። እቶም ጃጅ ከ መን እዮም? መን እዮም እቶም ዝፈርዱ ዘሎ? ኣበየናይ እንታይ ኮሜርሻል ድዩ? ሕጂ ዋላ እቲ ኮሜርሻል ፊልም ፌስቲቫል ኣለዎ። ኮሜርሻል ፊልም ፌስቲቫል ኣሎ ሕጂ ማለት ተኸፊሎም ዝገብርዎ ፌስቲቫላት ማለት እዩ። ባዕሎም እቶም ፕሮዲሰርስ ሓንቲ ፊልም እንድሕር ደኣ ገይረ ኣነ ነታ ፊልመይ ንክብል ሓደ ንእሽተ ፊልም ፌስቲቫል ኢለ ዝገብሮ ኣሎ። ኢንተርናሽናል ፊልም ፌስቲቫል ግን ኣይኮነን። ክላሲፊኬሽን ዝኾነ ኣብ ናይ ፌደሬሽን ኣይኮነን። ስለዚ እቲ ናይ ኤርትራ ኣበይ እዩ ከይዱ? I don't have idea፣ ሓንቲ ኣይዲያ የብለይን። ግን ንኣብነት ከም ዝበልኩካ ናይ ሱዳን ኣሎ፣ ናይ ኢትዮጵያ ኣሎ። ናይ ኢትዮጵያ ሕጂ ቅድሚ ናብ ኢትዮጵያ ምምፃእካ ከነፅራታ ዛዕባ ቁሩብ ግዜ ቀድም ኣቢሉ ዝኾነ ኮርስ ወሲደ ነይረ ናይ ፊልም ናይ ስክሪፕት ገለ ማለት እዩ። ሕጂ ኣብ ሽወደን እውን ክወዳደር ዝደለየ ሰብ ናብቲ ናይ መወዳደሪ ትካል ሰዲዱ ባዕሉ ከዓ ስልማት ገዚኡ ንነብሱ ክስልማ ከም ዝኽእል በፂሐ ኣለኹ። ኣብ ኣሜሪካ እውን ብዙሓት ከምኡ ከም ዝገበሩ ክሰምዕ ፀኒሐ። ኣነ እውን ዝፈልጦ ነገራት ኣሎ። ሕጂ ንምንታይ እዩ ክነነፅሮ ንደሊ ወይ ከዓ ትክክለኛ ሓበሬታ ዝኾነ ሰብ ክፈልጦ ኣለዎ እዩ ናትና ሃቐነ። ሕጂ ከመይ ደኣ ክኸውን ይኽእል ብኣፍልጦኻ ንስኻ? ኣብ ኣሜሪካስ እንታይዎት እዮም ደኣ ወይ ኣይኖት ትካላት ናይ ፊልም እዮም ስልማት ገዚእኻ ባዕልኻ ነብስኻ ሰሊምካ ክትከይድ ትኽእል ኢኻ ወይ ከምኡ ኣሎ ዘፍቅዱ ከመይ ዝበሉ ክኾኑ ይኽእሉ? እቲ ኤርትራዊ ኸ ፊልም ሰዲደ ተዓዊተ ኢሉ ንነብሱ ክእምንን ንሰባት ክነግር እንከሎ ምድንጋር ዶ ኣይፈጥርን? ትክክለኛ ሓበሬታ ብምንጋር እቲ ብቕዓት ናይቲ ፊልም ከዓ ብምግምጋም ክዓቢ ከም ዘለዎ ኣብ ምግባር ዶ ኣይመሓሸን እቲ ፈተነ? ኦፍ ኮርስ እዚ እቲ ዝዓበየ ፀገም እዚ እዩ። ከምቲ ዝበልካዮ እስኻ ባዕልኻ ዝረኣኻዮ ነገር ኣሎ፣ ኣነ ባዕለይ እውን ዝረኣኽዎ ኣሎ። ሕጂ ንኣብነት ኣብ ካን ፊልም ፌስቲቫል ሓደ ግዜ ተኻፊለ ኣለኹ፣ ከይደ ከም ጆርናሊስት እየ ከይደ ነይረ። ሕጂ ኣብ ካን ፊልም ፌስቲቫል ክትከይድ ከለካ ዓብዪ ኮምፕሌክስ እዩ፣ ማለት ዓብዪ ቦታ እዩ። እቲ ኢንተርናሽናል ኮምፒቲሽን ኣሎ፣ እቲ ወርቃዊ ኮምፒቲሽን ኣሎ፣ ኣውት ኦፍ ኮምፒቲሽን ኣሎ፣ ዝቐርቡ ቦታ ኣሎ፣ ሆልስ ኣሎ። እቲ ዝበልኩኻ Un Certain Regard ዝበሃል ኣሎ። ኣብ ፊቱ ድማ ሲነማታት ኣሎ። በቃ ከም ዝኾነ ሲነማ፣ ተራ ሲነማ ኬድካ ትካረዮም ነቶም ሲነማ ማለት እዩ፣ ትካረዮም። ሕጂ ገለ ሰባት እንታይ ይገብሩ? ገሊኦም ብሰናይ ሓሳብ ማለት እዩ፣ ብሰናይ እንታይ ሽሙ፣ ገሊኦም ድማ ንምድንጋር ማለት እዩ። እቶም ንሰናይ ሓሲቦም ዝገብሩ እንታይ እዮም ዝገብሩ? እዚ ኩሉ ሰብ ኣብዚ ተኣኪቡ እንከሎ፣ እዚ ናይ ዓለም ለኻዊ ፌስቲቫል ብምዃኑ ኣብዚ ተኣኪቦም ከለውስ ፊልም ናተይ ከርእዮም ካብ ዝብል ተበጊሶም እንታይ ይገብሩ? ነታ ሆል ይካረይዋ። ሕጂ ካብ ሰዓት ክንድዚ ክሳብ ሰዓት ክንድዚ ፊልሚ ናይ ካብ ከምዚ ዓዲ ክትረኣያ ተባሂሉ ነቶም ሰብ ብነፃ እዮም ዘእትዎም ለሚኖም፣ ወይ ድማ ምሻለካ ኢንቪቴሽን ገለ ገይሮም ከምዚ ዓይነት ፊልም ኣሎ ካብ ከምዚ ዓዲ ዝመፀ ገለ ገለ ተባሂሉ እቶም ብፍላይ እቶም ዌስተርያን ክርእዩ ስለ ዝደልዩ፣ ናይ ዝተፈለየ ዓዲ ክርእዩ ስለ ዝደልዩ ይመፁ፣ ይኣትዉ፣ ይርእዩ፣ ዓጂቦም ኦኬ ፅቡቅ ይብሉ፣ ይኸዱ ማለት እዩ። ሕጂ እዚ ሓደ ሜላ እዩ፣ ፅቡቅ እዩ። ፊልምና ምእንቲ ክረኣይ ኣብኡ ተኻሪኻ እውን ክትርኢ ፀገም ዘለዎ ኣይኮነን። እቲ ፀገም ኣበይ ዝመፅእ? እምፃእ ኣቢሎም መንፀፍ ቀይሕ ነፂፎም ኣብቲ ቅድሚ እቲ ሲኔማ ሬድ ካርፐት ገይሮም ፊልም ናተይ ኣብ ካን ተራእዩ ይብሉ። ሕጂ ኣነ ሓንቲ ዝፈልጣ ፈለስጢናዊት ዳይሬክተር ከምኡ ዓዲማትኒ፣ ኣነ እታ ፊልም ሪአያ ማለት እዩ። Which is ብጣዕሚ ፅብቕቲ ፊልም እያ፣ ግን ንከምዚ ትበቅዕ ናብ ፊልም ፌስቲቫል ክትከይድ ትበቅዕ ፊልም ኣይኮነትን፣ ኣብ ኢንተርናሽናል ፊልም ፌስቲቫል ግን እያ። ኦኬ፣ እንኳዕ ሓጎሰኪ ኢልናያ ከይድና። ምሸት ገዛ ምስ ኣተኹ ተረኣኹ ኣብ ፌስቡክ እንታይ ኣውሪዳ፣ ኣብቲ ሬድ ካርፐት ኮይና እንኳዕ ሓጎሰኪ በሉኒ ኣብ ካን ፊልም ፌስቲቫል ታሽሙ ናተይ ተራእዩ ኢላ። ካብ ውሽጢ ስእልታት እቲ ሰብ ኮፍ ኢሉ እንከሎ፣ እቲ ሰብ እንዳኣተወ ከሎ ስኢላ። ኦፍ ኮርስ ኣብ ካን እዩ ተገይሩ፣ ካን ቦታ እዩ። ኦኬ፣ ግን ኣብ ፊልም ፌስቲቫል ኣይተሰርሐን፣ ኣይቀረበን፣ ኣብ ዝኾነ ኮምፒቲሽን ኣይቀረበን እዚ ፊልም እዚ። ሕጂ ብከምኡ እውን ዝጥቀሙ ሰባት ኣለዉ። ከምኡ ፕላስ እቲ ፊልም ፌስቲቫል ንባዕሉ ፌክ ክኸውን ይኽእል እዩ። ፌክ ፊልም ፌስቲቫል ክትገብር ትኽእል ኢኻ። ዛትስ ዋይ ዝብለካ ዘለኹ ኣበይናይ ከመይ ክላሲፊኬሽን ኣለዎ እቲ ፊልም ፌስቲቫል ዝበሃል ዘሎስ ከመይ ዓይነት ታሽሙ ዘለዎ እዩ። ምናልባሽ ኣብ ሓደ ሃገር ናይ ኣፍሪቃ ኣብ ፊልም ፌስቲቫል ኣብ በርሊን እንከሎ መፂኦም ካብ ጆርናሊስት፣ ካብ እቶም ክሪቲክ ዝገብሩ ሰባት፣ ካብቶም ፊልም ሜከርስ ገንዘብ ይእክቡ ነይሮም ማለት ተኾባ ማለት እዩ። ንምንታይ ፊልም ፌስቲቫል ክንሰርሕ ደሊና? ኣብ መጨረሻ እቲ ዝእክብ ዘሎ እቲ ፕሮዲውሰር ናይታ ፊልም ፌስቲቫል እዩ፣ እቲ ፕሮዲውሰር ናይታ ፊልም እዩ። እሱ እዩ ድማ ነቲ ፊልም ፌስቲቫል ዝሰርሕ ዘሎ። ዳሕራይ ድማ እሱ እዩ ተዓዋቲ። ሕጂ ኣብኡ እዩ ፀገም ዘለካ። ብጣዕሚ ምድንጋር ጥራይ ዘይኮነ እዚ ብሕጊ ዝሕትት ነገር እዩ። ንምንታይ ንሰብሲ ልክዕ ዘይኮነ ኢንፎርሜሽን ኢኻ ትህብ ዘለኻ። እቲ ናትና ድማ ከይጀመረ ብከምዚ ተጀሚሩ ፀገም፣ ብጣዕሚ ዓቢ ፀገም እዩ ዘምፅእ። ገና ይጀመርናን ኣለና ማለት እዩ። እዋ፣ ሕጂ ከም ትብሎ ዘለኻ ኣፈናዊ ዝኾነ መረዳእታን ኣፍልጦ ንክህልዎ እቲ ሰብ ኢና እውን ንፅዕር ዘለና። ንምውቃስን ንምውንጃልን ገለ ኣይኮነን። ኣይኮነን፣ ኦፍ ኮርስ። ናብ ናይ ኢትዮጵያን ብሓፈሻ ናብ ናይ ኣፍሪቃን እሞ ክንመፅእ፣ ኣብ ዝቕፅል ግዜ ግን ናይ ኤርትራ ገለገለ ተዓዊተን ዝተባሃላ ፊልምታት ክንርኢ ክንፍትን ኢና፣ ናይ ግብፂ እውን ክንሪኦ ክንፍትን ኢና። ብሓፈሽኡ እውን እቲ ፊልም ዝበሃል ሲ እንታይ እዩ፣ እቲ ዓሌት ናይቲ ፊልም እንታይ ዓይነት ጥበብ እዩ፣ እንታይ ዓይነት መስርሕ ይሓልፍ፣ ገለ እውን ክንሪኦ ክንፍትን ኢና። ኣብ ቀፃሊ ኣብዚ ዓውዲ እዚ ብዙሕ ክንዛረብ ክንፍትን ኢና። ንሎሚ ግን ከየንውሓልካ መታን ኣብ ናይ ኢትዮጵያ ብፍላይ ትዕዝብቲ ስለ ዘለካ፣ ከምዚ ዘለካ እውን ስለ ዝነገርካኒ፣ ብሓፈሽኡ ናይ ኣፍሪቃ እንታይ ይመስል? ናይ ኢትዮጵያ ካብዚ ናትና ታሽሙ ኣፀቢቑ ይበልፅ ይብል ኣነ። ንምንታይ፣ ቀዳማይ ነገር ወሳኒ ኣብ ፊልም ኢንዳስትሪ እቲ ብቕዓት እዩ። ብቕዓት ድማ ብትምህርቲ እዩ ዝመፅእ። ክትመሃር ክትክእል ኣለካ። ሰው ኢልካ ብታሽሙ ዝኸይድ ነገር የለን ማለት እዩ። ሕጂ ከም በዓል ሃይለ ግርማ ናይ ኢትዮጵያ ዳይሬክተር፣ ኢንተርናሽናል ዝኾነ ዳይሬክተር፣ ሕጂ ኣብ ፊልምታት ናይ ኣሜሪካ እዩ ዝሰርሕ፣ ኣብ ኣሜሪካ እዩ ዝሰርሕ ማለት እዩ። ሰብ እዚ ብ70ን ገለን 67 ይመስለኒ ኣሜሪካ ኣብ ካሊፎርኒያ ከይዱ ተማሂሩ ማለት እዩ፣ ኣብ ኣካዳሚ ናይ ፊልም ማለት እዩ። ቀፂሉ ኣብ ዝተፈላለየ ናይ ኣሜሪካ ፊልምታት ከም ኣሲስታንስ ናይ ዳይሬክተር ኮይኑ ሰሪሑ ማለት እዩ። ኣብ መጨረሻ እታ ብጣዕሚ ፍልጥቲ ፊልም ናቱ ናይ 3000 years እትብል ኣላቶ፣ ናይ 3000 ዓመት ታሪክ ናይ ኢትዮጵያ እትገልፅ ፊልም፣ ኣብ ብዙሕ ፊልም ፌስቲቫል ዝተዓወተት ማለት እዩ። ብከምኡ ብምቕፃል ብዙሕ ስራሕ ሰሪሑ እዩ ሃይለ ግርማ። በዓል ሰንኮፋ ጤዛ ዝብላ እውን ኣለዎ ፍሉጣት። ኣለዉ መሊኦም ማለት እዩ። ያ፣ ኣነ ሃይለ ግርማ ኣብ ኣለክሶር ኣብ ግብፂ ኣብ ፊልም ፌስቲቫል፣ ኣፍሪካን ፊልም ፌስቲቫል ረኺበዮ ነይረ። ኣብኡ እውን ማስተር ክላስ ገይሩ ነይሩ። ኣብ ማስተር ክላስ ተኻፊለ ነይረ ናቱ ማለት እዩ። ብጣዕሚ ተውህቦ ጥራይ ዘይኮነ ትምህርቲ ዘለዎ ሰብ እዩ። ክምህር ዝደሊ ሰብ እዩ። ብዙሕ ሕጂ ንብዙሓት ኢትዮጵያውያን ብነፃ ከም ዝመሃሩ ገይርዎም ማለት እዩ። ብዙሕ ኮርስስ እንዳገበረ ንብዙሓት ኣሰልጢኑ እዩ። ሕጂ ካብኡ ብምብጋስ ፕላስ ኢትዮጵያ ከም ሃገር ኣብቲ ናይ ኣርት ቁሩብ መስለኒ፣ ብፍላይ ኣብቲ ናይ ፊልም ሜኪንግ ገለ ካብ 70ታት ኣትሒዛ ተገዳስነት ነይርዋ ማለት እዩ። ንምንታይ እቲ ስርዓት ንባዕሉ ይደሊ ስለ ዝነበረ ከምኡ። ሕጂ እዛ ናይ 3000 ዓመት ትብል ናይ ሃይለ ግርማ ሓጊዞሞ እዮም እቶም ኢትዮጵያውያን። ወላ እቲ መንግስቲ ሓጊዝዎ እዩ ክስእል ክብል። ንምንታይ ሽዑ እንታይ ነይሩ፣ መንግስቱ ስለ መፂኡ ዝነበረ ስርዓት ነቲ ዝነበረ ናይ ብርጅዋ ኣተሓሳስባ ንዕኡ ይቃለስ ኣለኹ ስለ ዝብል ነበረ። ሃይለ ግርማ ድማ ከምኡ ኣካይዳ ዘለዎ ሰብ እዩ፣ ኩሉ ሻብ ማለት እዩ። ፀረ እቲ ጎባጢ ዝኾነ ስርዓት፣ እቲ ታሽሙ፣ ሕጂ ኣብ ከምኡ ብዙሕ ተገዳስነት ነይርዎም። ንብዙሓት ድማ ስኮላርሺፕ ሰዲዶም ማለት እዩ፣ ንኣሜሪካ ንካልእ ዓድታት ከይዶም ተማሂሮም ኢትዮጵያውያን ማለት እዩ። ፕላስ ናይ ድራማ ቤት ትምህርቲ ኣለዎ ኣብ ኣዲስ ኣበባ። ብሄራዊ ቲያትር ዝበሃል እውን ታሽሙ ዝምህር ኣሎ። ሕጂ ብከምኡ መጠን ብዙሕ ልዕሌና ክስጉሙ ክኢሎም። ግን ኣብ ፍሉይ ቦታ ወላ ብደረጃ ኣፍሪቃ ኣይበፅሑን። ፍሉያት ሰባት እዮም ረኪቦም። ከም በዓል ሃይለ ግርማ ገለ ፍልይ ዝበለ ተመክሮ ዘለዎም ካብቲ ቦክስ ናይ ኢትዮጵያ ዝወፁ ኣብ ካልእ ዓለም ዘለዉ እሶም እዮም ኣቢሎም እምበር እቲ ኢንዳስትሪ ከም ኢንዳስትሪ ብዙሕ ኣይማዕበለን። ብዙሕ ከይዱ ከማን ክንብል ኣይንክእል ኢና። ግን ኣለዎም ገለገለ ፍልይ ዝበለ ማለት እዩ። ሕጂ ሓንቲ ፊልም ነይራ ኣነ ኣብ ቱኒዝያ ኣብ ካርታጅ ፊልም ፌስቲቫል ዝረኣኳ ተዓዊታ ካልኣይ ደረጃ ወሲዳ ማለት ናይ ኢትዮጵያ የባህር በር ትብል ፊልም እያ። ሕጂ ከምኡታት ኣሎ፣ ብልጭ ብልጭ ዝብል ብዙሕ ኣሎ። ኣብ ሱዳን ከም ዝበልኩ ካብዚ 5 ዓመት ብጣዕሚ ፅቡቅ ከይዱ። ኣርባዕተ ፊልምታት እየን፣ ግን ኣብ ዝተፈላለየ ፊልም ፌስቲቫላት፣ ዓበይቲ ፊልም ፌስቲቫላት ክኸዳ ክኢለን። እንታይ እዩ እዚ ናይ ሱዳን ክኽዶም ዝኸኣለ? ክልተ ነገራት እዮም። ቀዳማይ ነገር እታ You Will Die in 20 ትብል ፊልም ኣብ ውሽጢ ሱዳን ስለ ዝሰርሕዋ፣ እቲ ግዜ ዝወፀትሉ ኣብ ግዜ ሰውራ ናይ ሱዳን ስለ ዝወፀት እውን ናቱ ታሽሙ ነይርዎ፣ ብልጫ ነይርዎ። ፕላስ ኣብ ምንታይ እዮም? ኣብቲ ሎካል ህይወት ናቶም እዮም ኣድሂቦም ሰሪሖም። ኣብዚ ሰዓት እዚ ንዓለም ዘድሊ ዘሎ እዚ ሞደርን ላይፍ ኣብ ዝኾነ ዘሎ ዘይኮንካ ክትሰርሕ ዘለካ፣ እቲ ቬሪ ሎካል ዝኾነ ነገራት ንክተውፅኣሎም፣ ንዓለም ክተውፅኣሎም ክትክእል ኣለካ። ሕጂ እሳ እንታይ እያ ትብል እዛ ስቶሪ ናታ? ሓንቲ ሰበይቲ ሓደ ወዲ ትወልድ፣ ምስ ወለደት ሰብኣያ ይገይሽ ንሊብያ ከይድ ይጠፍእ ማለት እዩ። እቲ ሓደ ወዳ ገዲፍላ ከይድ ማለት እዩ። እቲ ቆልዓ ክትወልዶ ከላ ምስ ወለደቶ I think ናብ ሓደ ሼክ ትኸይድ። ናብቲ ሼክ ምስ ከደት ዝኾነ ነገር የጋጥም። ብዙሕ ክዛረበላ ኣይክእልን እየ፣ ሰብ ባዕሉ ክሪኣ ምእንቲ። ግን እቲ ሽዑ ዝነበረ ሼክ እንታይ ይብላ? ኣብ 20 ዓመቱ ክመውት እዩ ሰብ ዝብላ ማለት እዩ። እዚ ወዲ 20 ዓመት ምስ በፅሐ ክመውት እዩ። ሕጂ እሳ ኣብዘን 20 ዓመት እንታይ ከም ትገብር፣ ናብ ሼክ እንዳኸደ ድያ፣ ናብ ደብተራ እንዳኸደ ድያ፣ ናብ እንታይ፣ ሕጂ እቲ ሎካል ህይወት ናቶም ብጣዕሚ ዲፕሊ ንዕኡ ፀቂጦም ስለ ዝገበሩ እሱ ናብ ዓለም ለኻዊ እንታይ ሽሙ ዘብፅሓካ። ናይ ኢራን ክንርኢ ንኽእል። ኢራን ሕጂ ብጣዕሚ ኣብቲ ሎካል ህይወት ናቶም ስለ ዝሰርሑ ብዙሕ ተዓዊቶም፣ ኣብ ኦስካር በሎም፣ ኣብ ካን፣ ኣብ ካልእ ዝተዓወቱ ብዙሓት ኣለውዎም ማለት እዩ። ሕጂ እቲ ፀገም፣ እቲ ቀንዲ ፀገም ናትና ኣብ ዓድና ኮና ዘይምስራሕና ብዙሕ ይተርፈና ኣሎ። ካልኣይ ነገር እቲ ስርዓት ሓጋዚ ይኮነን ንክትሰርሕ፣ ኣብ ዓድኻ ክትሰርሕ ኣይፈቅደልካን። ሳልሳይ ነገር ቴክኖሎጂ ንክኣቱ ኣብ ኤርትራ ብጣዕሚ ኣፀጋሚ እዩ ማለት እዩ። እንድሕር ደኣ ቴክኖሎጂ እንድሕር ንብል ኣለና ኩሉ ዓይነት ቀረብ ማለት እዩ። ኣነ ሎሚ ካብዚ ዓዲ ከይደ ኣብ ኤርትራ እንድሕር ደኣ ክሰርሕ ኮይነ ኣትሊስት 2 ኩንታል ዝኸውን ተሸኪመ ክኸይድ ኣለኒ። ንምንታይ? እቲ ዓይነት ካሜራ፣ እቲ ናይ ላይት ሲስተም፣ ናይ ሳውንድ ሲስተም፣ እዚ ኩሉ የለን፣ እቲ ቀረብ የለን። ንምንታይ? ኤርትራ ኣይዞሌት ኮይና እያ ትነብር ዘላ። ሕጂ ንማልባሽ ብዙሕ ቪድዮታት ንርኢ። ኣነ ካብቲ ዘሕዝነኒ ነገር ብዙሓት ዩቱበርስ ከይዶም ነይሮም ሕጂ ኤርትራ፣ ሓደ ስዑዳዊ ሓደ ገለ፣ እንታይ እዮም ዝብሉ? ልክዕ ኣብ 1950 ዝተመለስና ኮይኑ ተሰሚዕና። You know፣ ኩሉ ወላ እቲ ቢልዲንግ ወላ እቲ ብምሉኡ ኣብ ሞባይልካ ኮኔክሽን ዘይብሉ ዓዲ እንድሕር ደኣ ኮይኑ ከመይ ጌርና ፊልም ፌስቲቫል፣ ፊልም ፕሮዳክሽን ክንሰርሕ ንኽእል? ከመይ ጌርና ኢንዳስትሪ ክነእቱ ንኽእል? ሕጂ እዚ እቲ ፀገም ኣሎ። ኣብ ቀፃሊ ግን ኣነ ከም ዝመስለኒ ኣብቲ ብጣዕሚ ሎካል ዝኾነ ኢሹዝ ኣድሂብና እንድሕር ደኣ ሰሪሕና እሞ ከዓ ኦፍኮርስ ብቴክኒክ ብጣዕሚ ልዑል ዝኾነ ቴክኒክ ፅቡቅ ክንከይድ ንኽእል ዝብል እንታይ ሽሙ ኣለኒ። እቲ at the same time ድማ እቲ ዘሰክፈኒ ነገር እንድሕር ሃልዩ እዚ ኣብ ዩቱብ ዝቐርብ ነገር እዩ። ንምንታይ? ንዩቱብ ኢልካ እንድሕር ደኣ ትሰርሕ ኮንካ ጃስት ኣብ ዩቱብ ኢኻ፣ እታ ቪው ኣብ ዩቱብ ትረኽባ ኣብኣ እያ ክትተርፍ ማለት እዩ። ንባዕልኻ ጥራይ ኢልካ እንድሕር ደኣ ትሰርሕ ኮንካ ንነፍስና ኢና ንሰማማዕ ዘለና ማለት ንዓለም ኣብ ግምት ዘየእቱ ስራሕ ኢና ንሰርሕ ዘለና። ዝኾነ ካልእ ሰብ መፂኡ ሪኡ ክምሰጠሉ ዘይክእል ኣብ ቴክኒክ ይኹን ኣብ ኢሹ ኣብቲ ኣይድያ። ሕጂ ኩሉ ሻብ ዝግበር ዘሎ እንታይ እዩ? እቲ ኮሜርሻል ስራሕ እዩ ዝስራሕ ዘሎ። እቲ ኮሜርሻል ስራሕ ከማን ኣነ ሓደ ግዜ የርኢ ነይረ ሓንቲ ኣብ ዩቱብ ንመጀመርታ ግዜ ሓደ ዓርከይ ሰዲድለይ ብጣዕሚ ፅብቕቲ ረኣያ ገለገለ ኢለኒ ማለት እዩ። ኣብ ጀርመን ኣሎ ዓርከይ። ሕጂ ምስ ኣተኹ ልዕሊ 5 ደቂቕ ዝኸውን ኣብ ሓንቲ ማኪና ኮፍ ኢሎም ዝዛረቡ ክልተ ሰባት። ክቕፅል ኣይከኣልኩን። ንምንታይ? ኣብ 5 ደቂቕ it's too much። ወላ ሓንቲ ኣክሽን ዘይብሉ ክልቲኦም ኣብ ማኪና ኮፍ ኢሎም ይዛረቡ ማለት እዩ። ሕጂ ፊልም ድማ ዘረባ ኣይኮነን። ፊልም ክትጅምር ከለካ ክትስእል ከለካ ኣክሽን ኢኻ ትብል። Which mean ክተርኢ ኣለካ፣ ታሽሙ ኣክሽን ክትርኢ ኣለካ። ኣብ ሓደ ቦታ ኮፍ ኢልካ 15 ደቂቕ ትወስድ ኮንካ ብጣዕሚ የለኻን ማለት እዩ። ሕጂ ኣብ እቲ ናትና ፊልምታት ኩሉ ሻብ ናብ ድራማ ዝኸደ እዩ። ከምዚ ኣብ ቲያትር ደይብካ ትሪኦ ከምኡ እዩ፣ ሞር ናብ ከምኡ እዩ ዝኸይድ ማለት እዩ። ፅቡቅ። እቲ ዛዕባና ከም ዝበልክዎ ስፍሕ ዝበለ እዩ፣ ዕሙቕ ዝበለ እዩ፣ ንውሕ ዝበለ ግዜ ከድልየና እዩ፣ ከከም ናትካ ግዜን ፍቓድን ማለት እዩ። ንሎሚ ግን ከየንውሓልካ መታን ኣነ ዝነበረኒ ሕቶታት ቆሪፀ ማለት እዩ ወዲአ ኣለኹ። ለበዋ ሓሳብ እንተለካ ንመጨረሻ ግዜ ክሰምዓካ፣ በዚ ክንውድእ ሎማዓንቲ። እወ፣ እንታይ ክብል ዝደሊ፣ ኩሉ ሻብ እቲ ዝበልናዮ ፀገማት ክሓፅረና ክኽእል የብሉን፣ ክንኡ ክንሓስብ ክንክእል ኣለና። ኦፍኮርስ ኣብ ዓድና የለናን፣ በት ወላ ኣብ ናብራ ናይ ስደት ናብራ ናይ ዲያስፖራ እውን ክንሰርሕ ንኽእል ኢና። ጥራይ በቲ ኣብ ቴክኒክ ፅቡቅ ክንመፅእ ክንክእል ኣለና። ኣብቲ ንሰርሖ ስራሓት፣ ኣብቲ ንሰርሖ ስክሪፕት ስቶሪ ብጣዕሚ ኣገዳሲ ክኸውን ኣሎ። ዓለም ካብ ርእስና ክነውርዳ የብልናን። ንኤርትራዊ ክሪኦ ጥራይ ኢልና ንሰርሖ ስራሕ ኣብ ማንም ኣየብፅሓናን እዩ። እዚኣ ጥራይ ለበዋ ክብል ዝኽእል። ቴንኪ ድማ ሻይ ዓርከይ፣ ብጣዕሚ እዩ ደስ ይብል። የመስግነካ ናይ ፊልም በዓል ሞያ ከምኡውን ጋዜጠኛ መሕመድ ኣቡበከር ካብ ግብፂ። ካልእ ግዜ በዞም ዝበልናዮም ዛዕባታት ክንራኸብ ኢና። ንሎሚ ግን ኣዝየ የመስግነካ። With pleasure. Thank you.